ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ጭፍራ ወያነ ምስ ብረት ብሓይሊ ተባቲኹ ዘርእስቱ ትሕዝቶ ኢና ከነቕርበልኩም። ነዚ ትሕዝቶና ድማ ናብ ኩሉ ኤርትራዊ፣ ፈታዊ ኤርትራን ግዱሳትን ምእንቲ ክባጻሕ ብወገንኩም፣ ከምቲ ኩሉ ግዜ እንብሎ፣ ነዚ ቪድዮ ክትርእዩ እንከለኹም ላይክን ሼርን ብምግባር፣ እቶም ሳብስክራይብ ዘይገበርኩም ድማ ነዛ ቻነልና ሳብስክራይብ ብምግባር ክትተሓጋገዙና ንላበወኩም። ሰናይ ምክትታል። ክቡራትን ክቡራንን ተኸታተልትና፣ ነዛ ቻነልና ንምዕባያ ዝተፈላለዩ ሰባት ሓገዝ፣ ምትብባዕን ሞራልን ይገብሩልና እዮም። ገለ ካብቶም ብምሕጋዝ ዘተባብዑና፣ ኣብ ዝሓለፈ ኣስማቶም ዘይጠቐስናዮም ንሎሚ ክንጠቕሶም ኢና። ገሊኦም ካብ ኣሜሪካ፣ ገለ ድማ ካብ ካናዳ እዮም። ሙሳ ተመልሶ፣ ታድዮስ ሃይለ፣ ተስፋልደት ገረዝግሄር፣ ህይወት ባርያጋብር፣ ህይወት ኣርኣያ፣ ቴድሮስ ሰምረ፣ ኣስቴር ኣርኣያን ምሕረት ባይረን እዮም። ብስምናን ብስም ተኸታተልትናን ድማ ኣዚና ነመስግኖም። ንኹላትኩም ተኸታተልትና ድማ ስለ ምክትታልኩም ኣዚና ኢና ነመስግነኩም። ሕጂ ናብቲ ናይ ሎሚ ትሕዝቶና ክንሰግር ኢና። ኣብ ሕብረተሰብና ኣመል ምስ መግነዝ ዝብል ረዚን ትርጉም ዘለዎ ምስላ ኣሎ። ጌጋ ኣብ ርእሲ ጌጋ፣ በደል ኣብ ልዕሊ በደል፣ ሓጢኣት ኣብ ልዕሊ ሓጢኣት ንዝደራርብ፣ ወትሩ ዘይእረም ግናይ ባህርያት ንምግላጽ ዝዝውተር ምስላ እዩ። እዚ ባህርያት እዚ ኣብ ውልቀ ሰብ ጥራይ ዝረአ ኣይኮነን። ከምኡ ዓይነት ባህርያት ዘለዎ ጉጅለ፣ ፖለቲካዊ ውድብ ወይ እውን መንግስቲ ይርከብ እዩ። ብስም ብሄራዊ ወጽዓ ህዝቢ ትግራይ ናብ በረኻ ካብ ዝወጸላ ዕለት ኣትሒዙ ክሳብ እታ ትልኽ ዝብለላ ዝነበረ ናይ ጻዕረ ሞት ህሞት፣ ንዝበዝሐ ክፋል ናይቲ ኣስታት 47 ዓመታት ዕድሚኡ ብዓንዳሪ ባህርያቱን ስትራቴጂያዊ ጌጋታቱን ዝልለን ዝነበረ ጃንዳ ወያነ ናይዚ ኣብነት ድማ እዩ። እቲ ጠንቂ ካብ ስነ ሓሳቡ፣ ፍልስፍንኡን ሒዝዎ ዝነቐለ ሕድሕዱ ዝዋቓዕ ዕላማን እዩ ዝብገስ። ንህዝቢ ትግራይ ካብ ብሄራዊ ወጽዓ ናጻ ምውጻእ ዝብል ኣብቲ እዋን እቲ ቅቡልን ምኽኑይን ዕላማ ሒዙ ናብ በረኻታት ደደቢት ዝኣተወ ወያነ፣ ኣብቲ ቀዳማይ ዓመት ቃልሱ ሃውቲቱ ሪፓብሊክ ትግራይ ምምስራት ብዝብል ዓንዲ ማእከል ዝቖመ፣ ብታሪኽን ክውንነትን ዘይተደገፈ ማኒፌስቶ ሓንጢጡ ነይሩ እዩ። እንተኾነ፣ ማኒፌስቶ ጭፍራ ወያነ ካብ ብዙሓት ወገናት ተቓውሞ ምስ ገጠሞ፣ እቲ ጭፍራ ካብ ወግዓዊ መድረኻት ስሒብዎ እዩ። ኣብ ክንድኡ ኸኣ፣ ቃልሲ ህዝቢ ትግራይ ናብ ምርግጋጽ ብሄራዊ ማዕርነት ዝቐንዐ ምዃኑ ክገልጽ ጀሚሩ። ኣብዚ ቀረባ እዋን ዝረኣናዮ ድማ እዚ እዩ። በቲ ሓደ ወገን፣ ትግራይ ትስዕር እናበልካ፣ ምምስራት ሪፓብሊክ ትግራይ ናጻ ንምግባራ ይሓስብ፣ በቲ ሓደ ድማ፣ ከማይ ዝኣመሰለ ኢትዮጵያዊ የለን እናበለ፣ ሕገ መንግስቲ ክኽበር እየ ዝደሊ ይብል። ኩሉ ግዜ ማንታዮ ሓሳቡ ጭፍራ ወያነ። ናብቲ ናይ ቅድም ታሪኹ ምስ እንርኢ ኸኣ፣ ኣብ ዝተፈላለየ መድረኻት ናይ ቃልሲ ምምስራት ሪፓብሊክ ትግራይ ዝብል ኣተሓሳስባ እናደገሶ ኣብ ግብራዊ ስጉምትታቱ ከንጸባርቖ እዩ ተራእዩ። እቲ በብእዋኑ ዘንቅዶ ናይ ምስፍሕፋሕ ዝንባለ እውን ካብዚ ኣብ መንጎ ምምስራት ሪፓብሊክን ምርግጋጽ ማዕርነትን ዝላኻዕ መርገጺታቱ ዝምንጩ እዩ። ነፍስሄር ጭፍራ ወያነ ክሳብ ፈለማ 1990ታት ናብ ኢትዮጵያ ዝዓለመ ንጹር ፖለቲካዊ ፕሮግራም ነይርዎ ክበሃል ኣይከኣልን። ውድቀት ስርዓት ደርግ ዘይተርፍ ምዃኑ ኣብ ዝተጋህደሉ መድረኽ ድማ፣ ነቶም ካልኦት ኣብ ቃልሲ ዝጸንሑ ሓይልታት ኢትዮጵያ ዝጥርንፍ ልፍንቲ ብምቋም፣ መንበረ ስልጣን ኣዲስ ኣበባ ንምሓዝ እዩ ነቒሉ። መንበረ ስልጣን ድሕሪ ምጭባጡ ኸኣ፣ ከፋፊልካ ንምግዛእ ምእንቲ ክጥዕሞን ገባቲ ሸውሃቱ ንምርዋይን፣ ደቂቕ ክነሱ ፍሩይ ንምምሳልን፣ ንኢትዮጵያ ብብሄርን ብሄረሰባትን ዝጎዛዝን ዘዳኽምን ፌደራሊዝም ዝተጠመቐ፣ ብግብሪ ግን ዓሌታዊ ምትፍናን ዝፈጠረ ናይ ዘርኢ ፖለቲካ ብምዝራእ፣ ጽልእን ዓሌታዊ ኣተሓሳስባን ዝሕላገቱ ወለዶ እዩ ኣፍርዩ። ነቲ ናይ ምንጻል ሕልሙ ንምስሳይ ንኽጥዕሞ፣ መሰል ርእሰ ውሳነ ክሳብ ምንጻል ዝብል ዓንቀጽ 39 ኣብ ሰነድ ሕገ መንግስቲ ከም ዝሰፍር ገይሩ። ካብዚ ብምብጋስ፣ ልዕልና ሓደ ብሄር ብምስባኽ፣ ንህዝቢ ትግራይ ምስ ኣሕዋቱ ኢትዮጵያውያንን ጎረቤቱ ህዝቢ ኤርትራን ንነዊሕ እዋን ኣብ ዘይሓዊ ቂም ሸሚምዎ እዩ። ኣብ ወርሒ ጥቅምቲ 2020 ዝለሓኾ 93 ገጻት ዝሓዘ ሚስጥራዊ ሰነድ ወያነ ይኹን ምሁራት ተጋሩ ኣብ ዝገበርዎ ሚስጥራዊ ርክብ ዝተቓልዐ ጃንዳ ወያነ ከም ዓብላሊ ፖለቲካዊ ሓይሊ ኣብ ኢትዮጵያ ንዘይተወሰነ እዋን ስልጣን ክሕዝ፣ እዚ ምስ ዘይከኣል ድማ ምቋም ሪፓብሊክ ትግራይ ንዝብል ካልኣይ ኣማራጺ ምስዓብ ሕዱር ማንታ ኣተሓሳስባ እዩ። ምስዚ ዝተኣሳሰር ገለ ካብቲ ጃንዳ ወያነ ኣብ ልዕሊ ኤርትራ ዝፈጸሞ ስትራቴጂያዊ ጌጋታት ምስ እንርኢ፣ ድሕሪ ናይ ልዕሊ ፍርቂ ዘመን ፖለቲካውን ዕጥቃውን ቃልሲ፣ ብደምን ረሃጽን ህዝቢ ኤርትራ ንዝተረጋገጸት ናጽነት ኤርትራ ንምቕልባስ፣ ብግዳማዊ ድፍኢት ኣብ ልዕሊ ኤርትራ ቅሉዕ ናይ ጎበጣ ወራር ኣካይዱ። ብደረጃ ኣዋጅ እዩ። እዚ ኣብ 1998 ዓመተ ምህረት ገሃድ ዝወጸ እኩይ ዕላማ፣ ኣቐዲሙ ዝሕሰበሉ ዝነበረ ምዃኑ፣ ሰበ ስልጣን ናይቲ ጭፍራ ኣብ ዝተፈላለየ ኣጋጣሚታት በጨቕ የብልዎ ነይሮም እዮም። ካብቲ ብዙሕ ኣብነታት፣ ካብ ላዕለዎት ወተሃደራውያን ኣዘዝቱ ብፋልሶ ጀነራል ዝፍለጥ ጻድቃን፣ ኣብ ሓደ ቃለ መሕትት፣ ኣብ 1996 ናይ ሕጊ ትምህርቲ ኣብ ዝከታተለሉ ዝነበርኩ እዋን፣ ዓሰብ ከመይ ገይራ ብሕጋዊ መገዲ ኣብ ትሕቲ ኢትዮጵያ ከም እትኣቱ እጽንዕ ነይረ ክብል ዝሃቦ መግለጺ ኸኣ ጫፍ ናይቲ እምባ በረድ እዩ። ንነዊሕ ዓመታት፣ እረ ንዘመናት፣ ኣብ ኢትዮጵያ ንዝቕመጡ ዝነበሩ ልዕሊ 70,000 ኤርትራውያንን ኤርትራዊ መበቆል ዘለዎም ኢትዮጵያውያንን ሰለይቲ ኣጠሚቑ፣ ብረሃጾም ንዘጥረይዎ ንዋይን ሃብትን ራስዩን ሰብኣዊ መሰላቶም ነፊጉን ሰጒጉ እዩ። እቲ ብዶብ ተሳቢቡ ዝተኻየደን ንክልተ ዓመታት ዝቐጸለን ኣዕናዊ ኲናት፣ ኣብ 2002 ብኣህጉራዊ ብይን መኸተምታ ምስ ተገብረሉ፣ ካብ ምትግባሩ ብምሕንጋድ፣ ንክልቲኡ ህዝብታት ብናይ ኣይ ሰላም ኣይ ኲናት ኩነታት ንኣስታት 20 ዓመታት ጅሆ ኣብ ርእሲ ምሓዙ፣ ምስ ኣህጉራውያን መሻርኽቱ ዓንኬል ውዲት ብምፍጣርን መርበባት ብምዝርጋሕን ንኤርትራ ኣዳኺምካ ከም ድሌትካ ንምግባራ ከምኡውን ስርዓት ንምቕያር ካብ ዝብል ጣቋ ዓቕሚ ኤርትራ ንምዝቋቑን ብቁጠባ ንምድኻማን ታሪኽ ይቕረ ዘይብሎ በደል ፈጺሙ'ዩ ኣብ ልዕሊ ኤርትራን ህዝባን። ቀዳማይ ሚኒስተር ኢትዮጵያ ኣብይ ኣብ ስልጣን ድሕሪ ምምጽኡ፣ ብ9 ሓምለ 2018 ኣብ ኣስመራ ንዝተኸተመ ኣብ መንጎ ኤርትራን ኢትዮጵያን ሰላም ንምስፋን ዝዓለመ ስምምዕ ሰላምን ምሕዝነትን ካብ ትግባረ ንምዕንቃጹ፣ እዚ ዝተቓበጸ ጃንዳ ዝተፈላለየ ሸርሕታት ፈጺሙ እዩ። ጭፍራ ወያነ ብ3 ሕዳር 2020 ኣብ ልዕሊ እዚ ሰሜን ሰራዊት ኢትዮጵያ ናይ ቃጻ መጥቃዕቲ ድሕሪ ምክያዱ፣ ነቲ ድሕሪ መረጻ ሓዲኣላ ኣብ ዛላምበሳ ዝብል ኣቐዲሙ ዝደረሶ ኣማቲ ዜማታቱ ብመጥቃዕቲ ሚሳይል ኣብ ልዕሊ ኣስመራ ገሃድ ገይርዎ እዩ። መንግስቲ ኤርትራ ግን ከምቲ ቅድሚኡ ብድሮን ብቃጻን ዝግበር ዝነበረ ምትኹታኽ ልቢ ኣዕብዩ ነብሰ ግትኣት ኣርእዩ። እከይ ተግባራት ጭፍራ ወያነ ግን ኣብ ኢትዮጵያን ኤርትራን ከይተሓጽረ ብቐንዱ ብድፍኢት ኣሜሪካ ንሶማልያ እውን ኣረኻኺብላ እዩ። እታ ሃገር ረጊኣ ልኡላውነታ ዓቂባ ንኸይትጓዓዝ ወተሃደራዊ ጣልቃ ብምእታውን ብስም ዓቃብ ሰላም ሰራዊቱ ብምውፋርን ኲናት ሕድሕድ ብምስዋር ኣብታ ሃገር ርግኣት ንኸይሰፍን ለይትን መዓልትን ሰሪሑ እዩ። እዚ ግዳይ ስነ ሓሳቡን ፍልስፍንኡን ብምዃን ድሕሪ ናይ ኣስታት 30 ዓመታት ዕንደራ ኣብ ሓመድ ድቢኡ ከም ሕሱም ዝተዳህከ ጃንዳ ቅድሚ ሞቱ ቅድሚ ገለ ኣዋርሕ ብየማን ይኹን ጸጋም ባላ ደጊፍካ ክሰረሉ ኣብ ዘይክእል ደረጃ እዩ በጺሑ። ኣሸቀልቱ ሓይልታት ሓንሳብ ብሰብኣዊ ሓገዝ፣ ካልእ ግዜ ድማ ጃምላዊ ህልቂት ብዝብል ጽውጽዋይ ብሓይሊ መጋበሪኦም ዝኾና ኣህጉራውያን ማዕከናት ዜና ብዝተደገፈ ቁልዑን ብሉይን ሜላታት ንምድሓኑ ዝገብርኦ ዝነበራ ናይ ጽዑቕ ክንክን ፈተነ ፋይዳ ክርከቦ ኣይተኻእለን። ካብ ቀንዲ ግዳያት ናይዚ ኩሉ ዓንዳሪ ስነ ሓሳብን ፍልስፍናን ወያነ ደቁን ጸጋታቱን ዝገበረ ህዝቢ ትግራይ እውን ስለ ዝኾነ፣ እቲ ፋይዳ ዘይተረኽቦ ማንታ ኣተሓሳስባን ኣካይዳን ተገንዚብዎ ስለ ዘሎ፣ ድሕሪ ሕጂ ኣኸለ ብምባል በቃ ንዕንደራ ዝበለ እዩ ዝመስል። ጭፍራ ወያነ እውን እንተኾነ፣ ስነ ሓሳቡን ታህዲዱን ፈኸርኡን ምስቲ ዓምባኽ ሰራዊቱ ሃደሽደሽ እኳ እንተበለ፣ እቲ ዝርካቡ ተረፍ መረፍ ካብ ምጽናት ግዲ ደሓን ኢልዎ፣ በፍንጫ ንትግባረ ሰላምን ዝነበሮ ዕጥቂ ምውራድን የረክብ ብምህላዉ፣ ድሕሪ ጥራጥ እግሪ እከብ ኮይንዎ እምበር፣ ሕጅስ ብበትርን ምድሳቕን ዝተማህረ እዩ ዝመስል። እዚ ጭፍራ እዚ ዝጠፍእ መሰጥፈን ልዕሊ 600,000 ሰራዊት ደቂ ትግራይ ምስ ገበረን ብሓይሊ ድሕሪ ሕጂ ብረት ኣይሕዝን ቶባእ ከም ዝብል ኮይኑ ኣሎ። እዚ ድማ ሳላ ምዑታት መስዋእቲ እናኸፈሉ ዝቐርሰምዎን ሓመድ ሳላ ዘስሓንዎን ዝመጸ ዓወት እዩ። እዚ ዓወት እዚ ዓወት ህዝቢ ኤርትራ እዩ። ነገር ወዲ ድሙ ከም ኣመሉ ከይከውን ግን ኩሉ ግዜ ድሉው ምዃን ስለ ዘድሊ ጥንቃቐን ድልውነትን ከም ቀደምና ከድልየና እዩ። ነዚ እውን ህዝብታት ኤርትራን ኢትዮጵያን መንግስታቶምን ኩሉ ግዜ ኣብ ተጠንቀቕ ይርከቡ። ቅሰን ህዝቢ ኤርትራ፣ ተዓዊትካ ኣለኻ። ዓወት ንሓፋሽ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ናይ ሎሚ ትሕዝቶና ኣብዚ ተፈጺሙ ኣሎ። ሳብስክራይብ፣ ሼርን ላይክን ኣይትዘንግዑ። ንስራሕና ኣዝዩ ሓጋዚ ስለ ዝኾነ። ሰላም ወሰናይ። ዓወት ንህዝብታት ኤርትራን ኢትዮጵያን። ዓወት ንሓፋሽ። ሓዳር።